ክቡራት ተኸታተልቲ ህድሞና ነባሪት ኣብ መላእ ዓለም እትርከቡ፣ ርሑስ በዓል ሓድሽ ዓመት እንዳበልኩ፣ ንመላእ ህዝቢ ኤርትራ ዓመተ ሰላም፣ ቅሳነት፣ ራህዋ ክኾነልና እንዳተመነኹ፣ ህድሞና ነባሪት ምቁር ውድድር። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ፣ ወዲ ዞም ጀጋኑ፣ ዞም ጀጋኑ ብዘይሕለል ወኒ እንዳተላዕሉ ኣብ ጉንደት ማይ ኣጣል ዝገጠሙ። እንትርፎ ኣብ ከተማ ካብ ኩሉ ጸቢብ ዓቕልኻ ዘጽብብ ጥርንቕ ኩንን ኣይትሰርሕ ኣይትደንን መን ከምዚ ኸማይ ኮይና ንባህላ ጸይቓ። ኤፋ ኣብ ሰውራ እዩ። ኣብ ሰውራ ብዙሕ ሳጓታት እዩ ዝወፅእ። ብኸመይ ይመፅእ እውን ኣይርዳእካን እዩ። መሰረታዊ ያታ እዩ። መሰረት ከይሓዝካ ናብቲ ዝብጻሕ ኣይትበጽሕን ኢኻ። ንሕና ምስ ዓለማት ሲ ከምዚ ሕጂ ዘለናዮ ብባድላ ወይ ብገለ ኣይኮንናን ክንወዳደሮም። ኣየውቃበ ወጦብላ እታ ማለት ነብሳ ንጓና ካን ዝሐለለት ሕርቃን ኣለዋ፣ ሕርቃን ኣለዋ ብርቱዕ ስጋለት ደቂ ኣዋፊራ ሓለውቲ ክብረት። ኖ፣ ኖ፣ ኣነሲ ወዲ ክልተ ኣርባዕ። ኣይ፣ ኣታ ኸይዲ ዝመይቲ ኣኺሉ። ኣታ ሞራል ግበር። እዚ ኩሉ ግዜ ቆልዓ ክመስል ጥራይ ይደሊ፣ ንድሕሪት ክምለስ ጥራይ ይደሊ። ግዜ ደኣ ካብ 79 ስጋብ 94 ሲ ኣብ ደርፊ እየ ነይረ። ኣብነት መገሻ እንድሕር ኣሎ፣ ካብቲ ንሰርሖ እሱ ዘነቓቕሓና እዩ እቲ ዝበዝሕ። ምኽንያቱ ዘምፅኦ ደርፍታት በዓል ጎበዛይ ኣሎ። ናይና በርኩ ክንደይ ናይ ከሸግርኩም ሆምወርክ ኣሎ። ብልዖትን እንቋቑሖን ካብዚ ውድድር ምውፃእኩም ብጣዕሚ የሐጒስኩምኒ። እወ፣ ስለዚ መንፈሳዊ ህይወት ምሳና እዩ ዝጓዓዝ። ብዘይ ብኡ ከዓ ክንነብር ኣይንኽእል ኢና። ቁሩብ ነዚ ንእሽተይ ንእሽተይ ትሕዝቶታትና ንዕኡ በርቢርኩም ከምዚ ጌርኩም ዝለዓለ ክብሪ ክትቡና ከለኹም ብጣዕሚ ይግባኣኩም እዩ። ብሓቂ ይግባኣኩም። ህድሞና ነባሪት እናበልና ኢና ክንነብር። ናይ ጥንቲ ውርሻና መበቆላዊት ጥሻና ኣብ ዝባን እምባ ተደኲና ዝነበረት ሓድጊ ስድራና፣ ሕጂ ግን የላን ትርፊ ኳና ፍጡር ኣልቦ ፈውጨና። ሕመር ኣይደልያን እያ። እንድሕር ፈሪሕካ ኢኻ ትበጽሕ። ህድሞና ነባሪት፣ ህድሞና ነባሪት በዚ ኣጋጣሚ ናብዚ ንኣትዎ ዘለና ሓድሽ ዓመት 2024 ዘበነ ሰላም፣ ዘበነ ራህዋ፣ ዘበን ቅሳነት ክኾነልና ተስፋ ንገብር። ዓሲራሲ ናብ ሕዝ ትበሃል ዓዲ ንመርዓ ኢሎም ወፊሮም። ኣብኡ ምስ ከዱ ሕጂ ውሉፍ ናይ ቡን እዮም ነይሮም። ተጠመቱ ኣብዚ መርዓ የለን። ሕጂ ዓቕሎም ጸቢብዎም፣ ቡን ከዓ ተወሊፎም እዮም ዘለዉ። ሕጂ እንታይ ይገብሩ? ሳም ቁሩብ ኣምሊጡ ትፈልጥ? ኣምሊጠ። ከላስ። ወዲ ዋላ ብኹሉ ኣይተኻእለን። ኣይተኻእለን። ሓይሉ ተወዳደራይ። ምኽንያቱ ፈረንታ ዝኾነ ስኒ ኣለዎ። ኣነ ከም ደራፊ ዝፈልጠኒ የለን። እታ ደርፍስ ናይ ካልእ ሰብ እዮም ዝዕድልዋ። እንታይ ስዉእ ድዩ ዝደርፋ ገለ ይብሉ። ወይ ንገለ ደረፍቲ ከዓኒ ይብዋ። ክስቶ እዩ፣ ክስቶ እዩ ዝደርፋ እንዲ ዝመስለና ነይሩ ይብሉኻ። ስለዚ ሕጂ ነዚ ዘኪርኩም ምምጻእኩም ጽቡቕ ብጣዕሚ። ከብሉ ጸኒሖም ስሪ መሰበሉስ፣ ውይ፣ ብኣካሉ ደኣ ደባስ ኣብዚ እኒ ዘሎ። ከም ገለ ኮይነ ኣነ ምሽ ኣለካ። እንታይ ዓይነት ፊልም እዩ ወደይ እዚ ስራሕ እዚ? እንታይ ወሳዲኹም ንዕብለት? ኣይላም ከተምጽኡ ደወል ደኣ ሰረት፣ ኣይ ባርያ ከተምጽኡ ቆልዓ ዝሓዘለት። በቃ በዛ ማኪና ምርጋጽ ሕሸኒ። ካብ ብዝብኢ ዝብላዕ፣ እዚኣ ኢለ ግትር ኣብታ ጽርግያ። ነዚ ህድሞና ነባሪት ኣቕሪባቶ ዘላ መደብ ኣብ ምክትታል ግዜኡ ዝወፈየልና ኩሉ ተኸታታላይ ድማ ኣብ ውሽጢ ሃገርና ወጻን ኣዚና ነመስግን። ርሑስ ሓድሽ ዓመትን ቅንያት በዓል ልደትን የቐንየልና። ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ንኹልኹም ተኸታተልቲ ህድሞና ነባሪት ኣብ ውሽጢ ሃገርና ወጻን ርሑስ ሓድሽ ዓመት፣ እንቋዕ ኣብቅዓካ፣ ኣብቅዓኪ፣ ኣብቅዓካ። ሄሊ ሓፍተይ ከኣ እንቋዕ ኣብቅዓኪ። ቴንክ ዩ ኣሪ ሓወይ።